አርዕስተ ዜና ምክትል ቀዳማይ ሚኒስትር ተመስገን ጥሩነህ መንግስቲ ሰብ ተኮር አጀንዳታት ፍሉይ ትኩረት ብምሃብ እናሰርሐ ከም ዝርከብ ተዛሪቦም ኣብ ክልል ዓፋር ከተማ ሰመራ ዘሎ ግልጋሎት ሓደ ማእከል መሶብ መሰረታዊ ህንፀት ተዛዚሙ 30 ሕዳር ሙሉእ ብምሉእ ግልጋሎት ማህብ ከም ዝጅምር ተገሊጹ ኢትዮጵያ ጥራምረን እኽልታት ቅብኣትን ናብ ወጻኢ ብምልኣኽ ዓለም ለኸ መሪሕ ንምዃን ብቆራጽነት እናሰርሐት ከም ዝኾነ ተገሊጹ سلام طعم هبل يسخوركم تملكتنا كمي تمسيو لك ساعات حد خوينو كم تلمود ما زينا حزنا متنا علنا زيناتات ندامرحكم ساهم تنه انا ابراهيم سام فلما بحصر زيناتات كنجمر مكتل قداماي ሚኒስትር ተመስገን ጥሩነህ መንግስቲ ሰብ ተኮር አጀንዳታት ፍሉይ ትኩረት ብምሃብ እናሰርሐ ይርከብ ክብሉ ተዛሪቦም ቶም ምክትል ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ዘመሓላለፎ መልእኽቲ ኣብ ከተማ ደሴ ዝተዓዘብናዮም ማእከላት ዕዳጋታት ፍርያታት ሕርሻን ኢንዱስትሪን ከምኡውን መሰንከቲ እንጀራ ዕለታዊ ጸገማት ህዝብና ንምፍታሕ እንገብሮ ጻዕሪ መርኣያ እዮም ኢሎም ዋና ዓላማቲ ማእከል ዕዳጋ ኣፍሬትን ዓደግትን ብምርኻብ ኣብ ማእከል ዘሎ ዝተሓላለኸ መስመር ዕድጊት ብምሕጻር ብተመጣጣነ ዋጋ ብምቕራብ ዕዳጋ ምርግጋእ ከም ዝኾነ እዮም ተዛሪቦም ዘሎም እቲ ማእከል ፍርያታት ሕርሻ ኢንዱስትሪ ኣትክልትን ፍረምረን ዕድጊት ውፅኢት እንስሳትን ክካየደሎም እዩ ተባሂሉ ሚኒስትር ሕርሻ አዲሱ አረጋ ንኢትዮጵያ ምርኣያ አፍሪካዊ ዘላቂ ዕብየት ሕርሻን ምግባር ይስራሕ ኣሎ ክብሉ ተዛሪቦም አይታ አዲሱ አረጋ በመድረኽ መርሃ ግብሪ መጀመሪ ካልአይ ምዕራፍ ኮሜርሻላይዜሽን ሕርሻ ከም ዝበልዎም ሕርሻ ብምዝማን መፍረያነት ምድንፋዕ ዝግበር ጻዕሪ ልዑል ውፅኢት እናምፀ ይርከብ ኢትዮጵያ በስግግር ዓውድ ሕርሻ ብኩነታት ለውጢ ኣየር ዘይብዳህ ፈጠራ ዝተሓወሶን መካተትን ስርዓቲ እናተወገነ ከም ዝኾነ እዮም ተዛሪቦም ካልኣይ ምዕራፍ መርሃ ግብሪ ኮሜርሻላይዜሽን ሕርሻ 6.5 ሚልዮን ዜጋታት ተጠቀምቲ ከም ዝገብር ብምሕባር እዚ ድማ ኢትዮጵያ ንስግግር ሕርሻ ዘለዋ ቆራጽነት ዘርኢ ኢሎም ሓረስቶት ብምብቃዕ ምትእስሳር ዕዳጋ ብምጥንኻር ኣብ ትሑት ሕርሻ ዝተዋፈሩ ሓረስቶት ናብ ፈጠራ ንግዲ ሕርሻ ምስግጋርን ንኢትዮጵያ መርኣያ አፍሪካዊ ዘላቂ ዕብየት ሕርሻን ምግባር ሽቶታት እቲ መርሃ ግብሪ ከም ዝኾኑ ኣብሪሆም ሚኒስትር ዴኤታ አገልግሎት ኮሚኒኬሽን መንግስቲ ተስፋኹን ጎበዛይ ተሳትፎ ህዝቢ ኢኒሼቲቫት ልምዓት ኣብ ምሕጋዝ ልዑል ዓቕሚ ኣለዎ ክብሉ ተዛሪቦም ቶም ሚኒስትር ዴኤታ በክልል ማእከላዊ ኢትዮጵያ ዞባታት ሓላባ ስልጤን ምብራቅ ጉራጌን ዝውገን ዘለው ስርዓት ልምዓት ምስ ኣመራርሓቲ ክልል ብምዃን ተመልኪቶም አይተ ተስፋሁን ኣብቲ እዋን ከም ዝበልዎ መንግስቲ ብህዝባዊ ተሳትፎ ሃገራዊ ኢኒሼቲቫት ልምዓት ብምቅልጣፍን ነባር ማሕለኻታት ናብ ዕድል ብምልዋጥን ኩለ መዳይ ተረባሕነት ዜጋታት ንኽረጋገጽ እናገበረ ይርከብ ኣብ ኩሎም ከባብታት ጸጋታት ብምፍላይ ናብ ሃፍቲ ንምልዋጥ ብዝተሰርሑ ኢኒሼቲቫት ልምዓት ብዙሓት ውፅኢታት ከም ዝተመዝገቡን ገሊጾም ሕዚ ድማ ናብ ዝርዝር ዜናታት ክሕልፈኩም ሃገር ብሓበራዊ ተረኽ ምህናፅ ከም ዝከኣል ታሪክ ሓያሎ ሃገራት ዓለም ምስክር እዩ ኣብ መንጎ ኢትዮጵያውያን ዘሎ ጸጋታት ሓበራዊ ተረኽ ክጎልሁን ከምዕብሉን ብምግባር ምዕባለን ዕብየትን ሃገር ምርግጋጽ ከም ዘድሊ ድማ ተገሊጹሎ ኣባዲ ደመቀ ዝርዝር ኣለዎ
ታሪክ ኣብ ከይዲ ህንፀት ሃገር እወንታውን ኣሉታውን ግደ ይፃወት እዩ ህዝብታት ንሃገሮም ብሓድነትን ሕብረትን ጠጠው ንክብሉ እወንታዊ ፅልዋ ዝሕድሩ ሕሉፋት ተረኻት ኣለዉ ብተጻራር ከዓ ህዝቢ ክረሓሓቕን ክጠራጠርን ኣሉታዊ ፅልዋ ዝፈጥሩ ተረኻት ኣብ ከይዲ ታሪክ ይፍጠሩ እዮም እዚ ኣብ ከይዲ ህንፀት ሃገር እወንታዊ ብዝኾነ መንገዲ ተጠቒምካ ንሃገር ረብሓ ምውዓል እንተተኻኢሉ ንውልድ ዝሰግድ ፀገም ኣይፍጠርን በሀገራችን ኢትዮጵያ የነጠላ ትርክቶች ነጸላ ተረኽ ወይ ከዓ ዛንታ ኢትዮጵያ ንዘመናት ኣብ ጎንፂ ክትጸንሕ ብምግባር ዓብዪ ጉድኣት ፈጢሩ እዩ ብሓደ ሓደ ንኣሽተይ ነገራት ካብ ምጉያቕ ሓበራዊ ዝኾኑ ተረኻት ምፍጣር የድሊ ዝሓለፈ ታሪክ እንምልከተሉ መነፅር ዝተፈላለየ ብምዃኑ ኢትዮጵያውያን ብሓባር ዝፈጸምዎ ማሕበራዊ ተረኻት ብዕሊ ንኸይንርዳእ ከም ዝገበረ ይግለጽ መጽናዕትታት ከም ዝሕብርዎ ኣብ ሓደ ሓደ ሃገራት ዓለም ዝነበረ ዘይምርድዳእ ሓበራዊ ተረኽ ብምህናጽ ጸገማቶም ተሳጊሮም እዮም ያለ ትርክት የተገነባ ሀገርም በዓለም ላይ የለም ብዘይ ዛንታ ወይ ከዓ ተረኽ ዝተሃነፀ ሃገር ኣብ ዓለም የለን ሃገር ዝፈርስ ኮነ ዝህነጽ ብተረኽ እዩ ቻይና ኣሜሪካ ብተረኺዮም ተሃኒጾም ብኣርባዕትዩ ኣንፈት ኢትዮጵያ ዝተሃነጹ ሓበራዊ መግለፂ መንነት ኢትዮጵያውያን ኣብ ዓብዪ ግድብ ህዳሴ ብምድጋም ኢትዮጵያ ካብ ድኽነትን ተጸባይነትን ንምንጋፍ ብልምዓት ምድጋም ከም ዝተኽኣለ መርኣያ ምዃኑ ይግለጽ ከብሔርተኝነት ኣተርወተን ካብ ብሔርተኝነት ወፂና ና ሓበራዊ ህንፀትና ብሓባር ምስራሕ እዩ ኢትዮጵያ ንኹላትና ኣኽልቲያ ሃፍትታትና ፈሊና ውፅኢታዊ ስራሕ ምስራሕ ንኽእል ኢና ኢትዮጵያ ካብ ዘባእስን ዘነታርኽን ነጸላ ተረኽ ወፂኣ ብሓበራዊ ምድማር ፍልስፍና ዕብየትን ምዕባልን ሃገር ምርግጋጽ ይድሊ ኢትዮጵያውያን ህብራዊም ናቸው አንድም ናቸው ብለን ከመቀበል ኢትዮጵያውያን ሓደን ሕብራውን እዮም ኢልካ መቕባል እዩ ገዛ ዝኾነ ተረኽ ብምጽናዕ ኢትዮጵያ ጸገማታ ብምእላይ ዕድላታ እትጥቀም ሃገር ምግባር እዩ ዝሓለፉ ጸገማት ብምኽክርን ምይይጥን ብምፍታሕ መጻኢ ዕድል ኢትዮጵያ ብሓበራዊ ተረኽ ምህናጽ ይግባእ ከተማታት ዘመናዊ ቅርጺ ንክሕዛ ኢትዮጵያ ብዝሓለፉ ዓመታት ዝለዓለ ተግባር እናሳለጠት ጸኒሓ እያ እዚ ተግባር ገጠረታይ ውሑስ መነባብሮ ክህልዎ እውን ረብሓ ከም ዘለዎ ልምዓት ቀልቀል ወሓዝቲ ሩባታትን መባፅሕ ማያትን ኣብነት ተገይሮም ይጽርሑ ከተማታት ኣብ ምህናጽ ዝረኣዩ ምዕባለታት ተደሪኹ መርሃ ሰላም መረሳ ዝስዕብ ዝርዝር ኣዳሊሎ ተኻቲልና ንመለስ አርቲፊሻል ኢንተለጀንስ ለሀገራችን ኢትዮጵያ በእጅጉ ከሚያስፈልጉ ሰብ ስራሕ ብልሒ ንሃገርና ኢትዮጵያ ኣዕርዮም ካብ ዘድልይዋ በጀት ምስላዕ ክትትል ምምሃዝ ካብ ዝጠልቡ ናይ ዘበና ቴክኖሎጂታት እቲ ቀዳምነት ዝወሃበ እዩ ሰብ ስራሕ ብልሒ ዘይድህስሶ ዘፈር የለን ኣብ ሕርሻ ዘይትካ ግደ ኣለዎ ኣብ ኢንዱስትሪ ዘይትካ ረብሓ ኣለዎ ኣብ ዘፈር ጥዕና ረብሑ ገዚፍ እዩ ኣብ ወሃባ ግልጋሎት ንግዲ ይኹን ኣብ ዝኾነ ዘፈር ሰብ ስራሕ ብልሒ ገዚፍ ረብሓ ንዓና ይህብ እዩ ብምምሕዳር ከተማ ኣዲስ ኣበባ ዝፈልመ ልምዓት ቅልቅል ወሓዝቲ ሩባታት ብብርኪ ሃገር ከተማታት እንዳተግበርዎ ይርከቡ እዚ ብመዳይ ምውሓዝ ጥዕና ዜጋታት ዘበናዊ ቅርፂ ከተማ ምስ ምግሃድ ዝግለጽ ንጥፈት ብብርኪ ዓለም ለኸ ስምምዕነታዊ ዝኾነ ካብ ብኽለት ሓራ ዝኾነ ዓለምን ሓምለዋይ ቁጠባ ሽኻሉ ዝገበረ ዓለም ለኻዊ ቅርፂ ዝውንን ኢትዮጵያዊ ዕማም እዩ ጉልቀ ሰባዊ ዕማተታት ዝድረኽ ትሕሰት ሕጊ ሰፊሕ መሰረት ንቢሩ ድሕንነት ደቂ ሰባት ናብ ሓደጋ ከይወድቕ ሕድሕድ ማእኸል ስሕበታት ከምቲ ኣቐዲሞም ክቡር ቀዳማይ ሚኒስትር ዓብይ ከም ዘብርህዎ ብኣስተውዕሎት ሰብ ስራሕ እንዳተደገፈ ይርከብ ብመሰረት እዚ ከተማታት ንምንባር ምቹው ናይ ምግባር ዛዕባ መሰረት ብምግባር ኣስተውዕሎት ሰብ ስራሕ ዝንጻፉ ናይ ድሕንነት ካሜራታት ባይታ ሒዞም ከተማታት ንምዝማን ሰፋሕቲ ስራሕቲ ተሰሪሖም እዮም ቀጻሊ ዕማማት እውን እንዳተሳለጡ ይርከቡ ቅርፂ ከተማታት ብዝሙን ኣግባብ ንምህናጽ ይሳለጥ ዘሎ ዕማም ብንጩር ብዝኾነ ኣግባብ ተሰሪሑ ዝጸንሐ ወቃቅራ ከተማታት ጥርኑፍ ብዝኾነ ቅዲ ንክኸድ ዕድል የመቻቹ እዚ ጥርኑፍ ኣግባብ ንዝርግሐ መሰረተ ልምዓት ኣብ ብዙሕ ቦታ ብዙሕ ወጻኢ ይጠልብ ዝጸንሐ ሓቂ ቁጠባ ታሪክ ዝገብር ጅማሮ እዩ ብዝሃ ቋንቋ እተሓቁፍ ኢትዮጵያ ጸጋታታ ክንድረብሓ ዝኾኑዋ ሓስያ እንዳኾኑ ጸኒሖም እዮም ከተማታት ንምዝማን ይግበር ዘሎ ጻዕሪ ንዝተገጽ ጸገም ንጎኒ ይገብር ኣሎ ኣዲስ ኣበባ ንምዝማን ይግበር ዘሎ ጻዕሪ ብዙሕ መሬት ናብ ባንክ መሬት ኣተው ገይሩ ንኢንቨስትመንት ጥጡሕ መደላድል ኣዳልዩ ኣሎ ካብቲ መሬት ዝተልዓሉ ሰባት ንምምሕዳር ከተማ ኣዲስ ኣበባ ጎረባይ ዝኾነ ክልል ኦሮሚያ ዝርከቡ መሬታት ተቕኒዖም መሬትን ገዛን ረኺቦም ማሕበረሰባዊ ትእስስር ንክሰፍሕ ንክምዕብል ሕብርታትና ክጎልሆ ንምዕባለ ከተማ ይሳለጥ ዘሎ ምንቅስቓስ ዕድል
ፈጢሩ نهاجر هاجر كاب زبلو عمدتات وشت حديو بهراو خرعات ويدما ناشونال برايد انبلو زعبايو بناي وشت عد حماماتا اب مدرخ دبلوماس عالم لخه باغباب زتفلالي نطبتات እንዳውፀረ ተረከብ ኢትዮጵያ اب سرر عالم لخو ممززاناتن ህንጸት ዓለምን ዘለዋ ገደ ዘርዩ ታሪኻዊ ሓድግታታ ዳጸገነት ተረከብ ምስ ህንጸት ከተማታታ አሳሊያ ተخدو ንዘላ ንጥፈት ክቡር ምክትል ቀዳማይ ሚኒስትር ተመስገን ጥሩነህ ቤተ መንግስት አፄ ፋሲለደስ መበከስ ገይሮም በርባዓትዩ ሸነኽ ሃገር ሓድግታት ጠመተ ተገይሩሎም ምንቅስቃስ ንክግበር ዝተኸደረ ሕቀት አንፈት ፓርቲኦም ፓርቲ ብልጽግና ምዃኑ ይብርሁ ኢትዮጵያ በጣም ብዙ ታሪክ አላት በተለይ ወደ ሰሜኑ አካባቢ ደግሞ የአብያተ መንግስታት በጣም በስፋት የሚገኙበት አካባቢ ነው ኢትዮጵያ ሰፊሕ ታሪክ አለዋ ብፍላይ ናብ አንፈት ሰሜን አብያተ መንግስታት በሰፊሕ ዝራኣየሉ ከባቢ ቅድሚ ሕዚ ብዝነበሩ መንግስታት ማእኸል ጽሕበት ቱሪዝም አንፈት ሰሜን ማእኸሉ ዝገበረ ኮይኑ ጸኒሕ እዩ ሕዚ በርባዕቱ አንፈት ዘለው ማእኸል ጽሕበት ቱሪዝም ተነጺሮም በአንፈት ፓርትናን ክቡር ቀዳማይ ሚኒስተር ክድሰሱ ተገይሮም ኣብ ልዕሊኦም ሰፊሕ ስራሕ ተሰሪሑ ሕድሳት ክሳለጠሎም ተገይሩ ንወለዶ ክሳገሩ ኢትዮጵያ ዓባይ ሃገር ምዃና ብጭቡጥ ከዘንቱ ተገይሮም ተዳልዮም ኣለዉ እዚ ብብርክ ሃገር ዝግበርን ዓለም ለኸ እማተ ዘለዎ ምንቅስቃስ ህንጸት ከተማታት ዓለም ለኸ ብርክ ዝምንና ዝሐቆፈ ክሆን ሕድሕድ ሰለጤን ዘለዎ ጥንካረ ዓቂቡ ዝጎደለ መልዩ ንክኸድ ስራሕቲ ከም ዝስርሑ ዝገልጹ ምክትል ፕሬዚደንት ፓርቲ ብልጽግና አይተ አደም ፈራህ እዮም ከያንዳንዱ የኮሪደር ልማት ፕሮጀክት ትምርት እየተወሰደ ካብ ሕድሕድ ንጥፈት ልማት ኮሪደር ተመክሮ እንዳተወሰደ ኣብ ዝቕጽሉ ንጥፈታት ምዕባለታት እንዳተጋሃዱ ዝኸድሉ ኩነታት እዩ ዝረአ እዛ አንፈት መንግስትና እውን እዩ ቅድሚ ሕዚ ዝተሳለጡ ስራሕቲ ብዕምቆት ብምምዛን ጥንካረኦምን ሓጓፎምን ብምፍላይ ኣብ ዝቕጽሉ ዕማማት ትርናዓታት ክዘልቁ ሓጓፋት ክምልኡ ስራሕትታት ንምስራሕ ካብ ዝተወሰኸውን ንጥፈታት ምዘበን ዝጠዓዓሙ ክኾኑ ብርኪ ጽሬቶም እንዳዓበየ ቅልጽሉ እዮም ዝንጠፍ ህንጸት ከተማ ዝሽኻሉ ምንቅስቃስ ልማዓት ኮሪደር ዘንብሮ ኣወንታዊ ጽልዋ ተነጺሩ ቀጻልነት ክህልዎ ብኽቡር ቀዳማይ ሚኒስተር አንፈት ዝተዋሃበ ሎሚ ቅነ እዩ ለውጢ ከባቢ ኣየር ዝፈጠሮ ጽልዋን ዘይዘመነ ኣሰራርሓን ተደሚሮም መንግስታዊ ግልጋሎታት ዝዕግብ ውጽኢት ከየምጹ እናገበሩ ምጽንሖም ይፍለጥ ነዚ ንምቕራፍ ኣብ ክልል ዓፋር ከተማ ሰመራ ዘሎ ግልጋሎት ሓደ ማእከል መሶብ መሰረታዊ ህንጸቱ ተዛዚሙ 30 ሓዳር ሙሉ ብምሉ ግልጋሎት ማህብ ከም ዝጅምር ተገሊጹሎም ሕዚ እውን መርሃ ሰላም መረሳ ቁጠባ ወይ ከዓ ደሞ ዕቁር ቁጠባ ጉሁድ ለኾን ዛዕባ እዩ ኣብ ልተፈላለዩ ከባብታት ሃገርና ግልጋሎት ሓደ ማእከል መሶብ ባይታ ድሒዛ ማሕበረሰባዊ ጸገማት ንምቕራፍ ስሉጥ ግልጋሎት ሂብኻ ሰባት ለውጥዎ ገንዘብ ነክዮም ብመዳይ ጊዜውን ልረብሓ ልክውዕሉ ስራሕትታት እንዳተሰለጠ ይርከብ ኸዝን ርከበሉ ቦታ ክልል ዓፋር ከተማ ሰመራ እዩ ከተማ ሰመራ እውን ልክዕ ከም ካልኦት ከባብታት ሃገርና ግልጋሎት ሓደ ማእከል መሶብ ብኣግባብ እዚ ሃኒፃ ናብ ህዝቢ ተበጻሕ ንምግባር ናብ ገጽ ምዝዛም እያ ትኸለላ ዳርጋ ለወዝሑ ስራሕቲ እቱ ህንጻ ተዛዚሞም እዮም ምባል ኣብ ልካል ብርኪ ይርከብ ማለት እዩ እዚ ኣብ ህንጸት ዝጸንሐ ማእከል ሕዳር 4 መሰረታዊ ህንጸቱ ዛዚሙ እዩ ኣብዚ መሰረታዊ ህንጸት ዝዛዘመ ህንጻ ሓደ ዘፈር መሰረት ብምግባር ግልጋሎት ፈሊሙ እዩ ዝፈለመ ሓደ መደብ ሙሉ ብምሉ ግልጋሎት ንምሃብ ዝተርፍዎ ግዘታት ክልተ ሰሙን ከባቢየን 97 ሚእታዊ ሰለጤናት ከም ዝተዛዘሙን 30 ሕዳር ሙሉ ግልጋሎት ማህብ ከም ዝጅመር ዝገልጹ ተቆጻጻሪ መሃንዲስ ግልጋሎት መሶብ ፕሮጀክት ሰመራ መሐመድ ዓሊ ኣብ ሓደ ማእከል ዝጥለቡ መሰረታዊ ዛዕባታት ብቁልጡፍ ንምስላጥ ዕድል ዝፈጥር ዕማም ምዃኑ ይገልጹ ናሽናል አይዲ ያልነበረው አንድ ደንበኛ ንግድ ፍቃድ ለማውጣት ቢፈልግ ብሔራዊ መለለይ መንነት ዘይብሉ ሓደ ተግልጋሊ ፍቃድ ንግዲ ምውፃእ እንተደልዩ ኣብዚ ግልጋሎት ረኺቡ ከይረሓቐ ኣብ ዘለሉ ቲን ነምበር ኣውፂኡ ግልጋሎት ክፍሊት ዛዚሙ ዝጸንሕ ምንግልታዕን ብኽነት ግዘን ይንኪ ናይዚ ፕሮጀክት ጉሁድ ምዃን እቲ ክልል ዝውንኖ ንብረት ኣየር ኣብ ስራሕ ይፈጥሮ ዝጸንሕ ጽልዋ ኣብ ምንካይን እታወት ኣብ ምዕባይን ዝህልዎ ግደ ኣዕርዩ ሰፊሕ እዩ ኣብ ምምሕዳር ከተማ ሰመራ ሎግያ ኣቦ መንበር ቀበሌ 02 ጣብያ ሓዩ መሐመድ ሙሐመድን ጋርዶብ እዚ ህንጸት ብብርክ ጣብያ ወሪዶም ዝትግበሩ መደባት ብግቡእ ንምትግባርን ንምጽብጻብን ረብሓ ከም ዘለዎ ይሕብሩ አሁን ለምሳሌ ዶሮም ቢትን ላም ደሞ ናብ ሕድሕድ ጣብያ መሰብ ወሪዱ ላሕሚ ይኹን ጠሊ ከምኡውን ደራሁ እናፈራየን ዝርከባ
ብዙሓት ስራሕቲ ብብርኪ ጣብያ ዝፍጸሙ እዮም መሳርሒ ባይታታት ደልዲልና ተጠቃምነት ማሕበረሰብ ንምርጋጽ ሰፋሕቲ ጻዕርታት እናተገብሩ እዮም ዝርከቡ ኣብዚ ምንቅስቃስ ብሓፈሻ ንምቁጻር ዝኣመሳሰሉ ቦታ ረብሓ ኣለዎ ተቆጻጻሪ ህንጸት ግልጋሎት ሓደ ማእኸል ፕሮጀክት ሰመራ መሐመድ ዓሊ ተሓታትነት ክህልው ዕድል ዝፈጥር ብምዃኑ ማሕበረሰብ ፍትሓዊ ተረባሕነት ክህልዎ ዕድል ክረክብ እዩ ብማል ደጊሞም ይገልጹ ዲጂታላይዜሽን በመሆኑ ኤቭሪቲንግ ኦንላይን ነው መስርሕ ዲጂታል ከምዃኑ ሁሉ ኣብ ዘለሉ ኮይኑ ባህጉ ከማልእ ይኽእል እዩ ብልሹ ኣሰራርሓታት እውን ክእለዩ ዕድል ዝፈጥር እዩ እቲ ክልል ብዘፈር ብዙሕ የሳልጦም ዘለዉ ንጥፈታት ልምዓት ኣብ ምቅልጣፍ ዝደልደለ ቁጠባ ሃገር ጉህድ ንምግባር እውን ዘለዎ ረብሓ ዕዙዝ ምዃኑ ተገሊጹ እዩ መፍረያይነት ሕርሻ ብምግቢ ዓርስኻ ካብ ምኽኣል ብተወሳኺ ሉዓላውነት ምግቢ ንምርግጋጽ ወሳኒ ምዃኑ ተገሊጹሎም ነዚ ድማ ቆራጽ ኣመራርሓ ግድኡ ልዑል ምዃኑ እዩ ተመላኺቱ ዘሎ ንጸብጻብ ቶማስ ሃይሉ ናዝሬት በሪሁም ኣብ ክልል ኦሮሚያ ዞባ ባሌ ወረዳ ጎባ ነባሪ ዝኾኑ ሓረስታይ ግዛው ደምሴ በኩታ ገጠም ልምዓት እኽሊ ምስ ካልኦት በመጠማር ስርናይ ምዝራእን ምህርቲ መፍረያይነት ምርጋጽን ይኹን ጽቡቕ ኣታዊ ምርካብ ጀሚሮም እዮም አሁን ደርሰዋል ይሄ በአንድ ሄክታር ፊት ከ20 እስከ 30 ወይ እስከ 25 ነው የምናገኘው ሕዚ በፂሕ ኣሎ ቅድመ ሕዚ ካብ 1 ሄክታር ካብ 20 ክሳዕ 30 ኢና ንረክብ ነርና ሕዚ ግና ክሳዕ 65 ንረክብ ኣለና ቀደም ቀለብና ካብ ክረምቲ ክሳዕ ቀውዒ ከየዝልቐና ይኽእል እዩ ሕዚ ግና ካብ ቀለብና ሓሊፍና ናብ ዕዳጋ ነቕርብ ኣለና እዚ ናይ ሓረስታይ ግዛው ደምሴ ተመክሮ ናይ ብዙሓት እዮም ምክንያቱ መንግስቲ ንሕርሻ ዝሃቦ ዓብዪ ጠመተ በዋናነት ምልዓል ይካል እዩ ሉዓላውነት ምግቢ ንምርጋጽ መንግስቲ ክሰርሕ ኢሉ እንትልዓል ንዘመናት ዘይተመሓየሸ ሕርሻ ብምዝማንን ሓደሽቲ ቴክኖሎጂ ሕርሻ ብምፍላጥን መፍረያይነት ንምዕባይ ኣብ ግምት ዘእተወ እዩ ኢትዮጵያ መለመን የለባትም ልጆቿ ተክተው ሰርተው ከልመና ራሳቸውን መገላገል አለባቸው የሚለው እምነት ኢትዮጵያ ክትምጽወት ይብላን ደቃ ተጊዮም ሰሪሖም ካብ ልመና ዓርሶም ከናግፈሉ ዝብል መበገዚ ፍረና ፍሬ እዩ ሎም ዘበን 23 ሚልዮን ኢትዮጵያውያን ካብ ሓገዝ ሴፍቲኔት ሓራወጽዮም እዮም እዚ ናይ ብራኸ ዓብይ መርኣያ ናይ ዘመራርሓ ዓብይ ኣብነት ኢትዮጵያ ካብ ጽግዕተኝነት ዘናግፋ ዓብይ መርኣያ ስለዝኾነ ኩላትና ኩርዓት ክስምዕና ኣለዎ ቅድሚ 3 ዓመታት ብኹታ ገጠም ዝሕረስ መሬት ካብ 7 ሚልዮን ሄክታር ዝነኣሰ እኳ እንተኾነ ዓሚ 13 ሚልዮን ሄክታር መሬት ምሕራስ ተኻይሉ እዩ ልምዓት ስርናይ ሓጋይ ካብ 1.3 ሚልዮን ሄክታር መሬት 53 ሚልዮን ኩንታል ምህርቲ ተረኺቡ እዩ እዚ ለውጢ ስርናይ ንውሽጢ ካብ ምጥቃም ብዝሓለፈ ካብ ዝተፈላለዩ ሃገራት ወጻኢ ንስርናይ ዝወጽእ ዝነበረ ክሳብ $1 ቢልዮን ዘትረፈ እዩ ምርትና ምርታማነትን ማሳደግ እንደምንችል አውቀናል በጥራት አምርተን ኤክስፖርት ማድረግ እንደምንችል አውቀናል አረጋግጠናል ኢምፖርትን ሰብስቲቲዩት ምህርትን መፍረያይነትን ምዕባይ ከም እንኽእል ፈሊጥና ኢና ብጽሬት ተፍሪና ሰደድ ምግባር ከም እንኽእል አረጋጊጽና ኢና ካብ ወጻኢ ዝኣቱ ምትራፍ ከም እንኽእል እውን ከምኡ ዕድል ስራሕ ምፍጣር ከም እንኽእል ሪና ኢና ስለዚ እዚ ልምምድና በብግዚኡ ክጠናኸር ገይሩ እዩ ብስርናይ ዝተሰርሐ ስራሕ ካባና ሓሊፉ ንኻልኦት እውን ኹርዓት ኮይኑልና እዩ መጽኦም እናረኣይዎ እዮም ልምዲ ካብ ኢትዮጵያ እናወሰዱ እዮም ካልኦት ዓለማት እውን እናመስከሩ እዮም ክቡር ቀዳማይ ሚኒስትር እውን ንዝሃብዎ ቆራጽ አመራርሓ ክምስገኑ ይግባእ መፍረያይነት ሕርሻን ምዕባይ ብዝተሰርሐ ስራሕ ኣብ ዝሕለፍናዮም ዘመነ ምህርቲ 31 ሚልዮን ሄክታር መሬት ብምሕራስ 1.5 ቢልዮን ኩንታል ምህርቲ ክርከብ ተኻኢሉ እዮም እዚ መንግስቲ ድኽነት ንምጥፋእን ካብ ተሓጋዛይነት ንምንጋፍን ዝተፈላለዩ ስጉምታት ብምውሳድ እዩ بعد زينا بمكتال تركو تملكتي حزرما نب زين عداقا كسكركم يعني إثيوبيا ترامرن أخلطات كبعتن نب وطعي بملاخ عالم لخ مريح نمخان بقراتنة ناسرات كمزغونت منستر نقدن زواوي متسارن كاساون قوفي قليسهم مبل 14 عالم لخ قواعي ترامرن أخلطات كبعتن نب كتم أديس أبا ناتسالت أي ركب أبتي قواعي نبر قدامي منستر إثيوبيا هايلا مريم دسالين منستر نقدن زواوي متسارن كاساون قوفيم بريزيدانت محبر لاختي ترامرن أخلطات كبعتن إثيوبيا إداو عبدين تصاوع استقبر لهم أكالاتن ترقيبهم يوم
ሚኒስትር ንግድን ዞባ ምትእስሳርን ካሳሁን ጎፌ ኣብቲ እዋን ከም ዝበልዎ ኢትዮጵያ ፍርያት ጥራምረን እኽልታት ቅብኣትን ምፍራይ ዘኽእል ዓቕሚ ኣለዋ እዩ ስለዝኾነ ድማ ኢትዮጵያ ጥራምረን እኽልታት ቅብኣትን ናብ ወፃኢ ብምልኣኽ ዓለም ለኸ መሪሕ ንምዃን ብቆራጽነት እናሰርሐት ከም ዝኾነት እዮም ተዛሪቦም ዘሎም ዕዳጋታት ንሰብ ሃፍቲ ወፃኢ ክፍቲ ንምግባር ብዕዳጋ ዝምራሕ ተመን ሸርፊ ንምቕባል ከምኡውን ተመን ዋጋ ንምቕራብ እናተሰርሐ ከም ዝኾነ እውን ሓቢሮም እዮም ብተወሳኺ እውን ኣባል ትካል ንግዲ ዓለም ንምዃን ንዝግበር ዘሎ ከይዲ ወሳኒ እዩ ኢሎም ፕሬዚዳንት ማሕበር ለኣኽቲ ጥራምረን እኽልታት ቅብኣትን ኢትዮጵያ ኤዳኦ ዓብዲ ብግዶም ብመንግስቲ ዝተዋህበ ትኩረት ዓውዲ ጥራምረን እኽልታት ቅብኣትን ቀጻልነት ዘለዎ ዕቤት ከመዝግብ ከም ዝኽኣለም ገሊጾም እዮም ንዘበናት ድሑር ኢንዱስትሪ ኣፍሪካ ብዝብል ዝፍለጥ ዘፈር ምፍራይ ኢትዮጵያ ሓዱሽ ምዕራፍ ከፊቱ ተባሂሉ ኣፍራይ ኢንዱስትሪ ኢትዮጵያ ብዝተፈላለየ እዋን ብዝጸንሑ ስርዓታት መንግስቲ ብዘጋጠሙ ጌጋታት ፖሊሲ ኣብ ውሽጢ ፈተና ምጽንሑ እውን ተገሊጹሎም ሙሉ ብርሃን ግርማይ ተወሳኺ ኣለዋ ምንቅስቃስ ኢትዮጵያ ተፍሪ ሸርፎ ወፃኢ ዝደልዩ ምህርታት ብውሽጢ ዓዲ ብምትካ ቀጻልነት ዘለዎ ቁጠባ ንምርጋጽ ኣብ ዝግበር ጻዕሪ ብጽሒቱ ይዋጻእ ከም ዘሎ ተገሊጹ ኣይተ ሰለሞን ኣስፋው እውን በዓል ዋና ፋብሪካ ሕሩጭ ቀነኒ እንትኾኑ ቅድሚ 6 ዓመታት ብውስን ዓቕሚ ናብ ስራሕ ምእተዎም ገሊጾም ምንቅስቃስ ኢትዮጵያ ተፍሪ ካብ ዝጅምር ግና ዓቕሚ ምፍራይ ፋብሪካኦም ከም ዝዓበየ ይገልጹ ጥሩ ነው ኢትዮጵያ ታምርት የመነቃቃት አቅም እንዲኖረን ጉልበት እንዲኖረን ምልዓል ኢትዮጵያ ተፍሪ ንኽንነቃቃሕ ዓቕሚ ንኽህልወና ሓጊዙና እዩ ቢሮ ንግድን ኢንዱስትሪን እናመጹ ይርኡይና እዮም ሕዚ ዓቕሚ ፍርያትና እውን ዓብዩ ኣብ ጽቡቕ ኩነታት ኢና ንርከብ መንግስቲ ነቲ ዘፈር ዝሃቦ ጠመተ ብምጥቃም ተወሳኺ ማሽን ንምእታው ኣብ ምንቅስቃስ ከም ዘለዎ እውን ይሕብሩ አሁንም በተጨማሪ ሌሎች ማሽኖች ለማምጣት ሕዚ እውን ካልኦት ማሽናት ንምእታው ኣብ ስራሕ ኢና ንርከብ ማሽን ብስኩቲ ኩኪስ ሚዛን ምድሪ ንምእታው ቦታ ተዋሂብና እዩ ካብ ወፃኢ ኣዚዝና ኢና ድሕሪ 3 ኣዋርሕ ናብ ስራሕ ክንኣትው ኢና 500 ሰራሕተኛታት ሒዝና ሃገርና ንምግልጋል ኣብ ጻዕሪና ንርከብ ምስፋሕ ኢንዱስትሪታት ኣብ ፋብሪካ ተቆጺሮም ንሰርሑ ሰባት ዕድል ስራሕ ካብ ምፍጣሩ ብተወሳኺ ፍልጠት ንኽረኽቡ ብምግባር እውን ተረባሕቲ ይገብሮም ከም ዘሎ ተገሊጹ ወደ 3 ዓመት ይሆነኛል 3 ዓመት ገይረለኹ ኣብዚ ምስራሕ ካብ ዝጅምር ካብዚ ብዝረኸቦ ኣታዊ ስድራይ ይመርሕ ምንቅስቃስ ኢትዮጵያ ተፍሪ ዓቕሚ ምፍራይ ፋብሪካታት ካብ እዋን ናብ እዋን ንኽዓቢ ከም ዝገበረ ድማ ሓላፊ ቢሮ ኢንዱስትሪ ክልል ሃረሪ ኣይተ እስማኤል ዩሱፍ ሕብሩ ታካይ ምርትን ስናይ ባለፉት 3 ዓመታት ወደ 30933 የሚሆን ቶን ተተካእቲ ምህርቲ ብዝምልከት ኣብ ዝሓለፈ 3 ዓመት 3913 ዝኸውን ቶን ተተካእቲ ፍርያት ኣፍሪና ኢና ኣብዚ ዓመት ጥራሕ ድማ ኣስታት 219 ቶን ንኽፈሪ ጌርና ኢና ኣብ 2017 በጀት ዓመት ከም ሃገር 4.53 ቢልዮን ዶላር ዝውፅኡ ምህርትታት ብውሽጢ ዓዲ ምትካእ ከም ዝተኻእለ እውን ተገሊጹ ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ምክትል ቀዳማይ ሚኒስትር ተመስገን ጥሩነህ መንግስቲ ሰብ ተኮር አጀንዳታት ፍሉይ ትኩረት ብምሃብ እናሰራ ይርከብ ክብሉ ተዛሪቦም ኣብ ክልል ዓፋር ከተማ ሰመራ ዘሎ ግልጋሎት ሓደ ማእከል መሶብ መሰረታዊ ህንፀቱ ዛዚሙ 30 ሕዳር ሙሉእ ብምሉእ ግልጋሎት ምሃብ ከም ዝጅምር ተገሊጹ ኣሎ ኢትዮጵያ ጥራምረን እኽልታት ቅብኣትን ናብ ወፃኢ ብምልኣኽ ዓለም ለኸ መሪሕ ንምዃን ብቆራጽነት እናሰርሐት ከም ዝኾነት ተገሊጹ ባርከስ ተመልከቲ ማዕድ ዜና በዚህ ዛዘም ስለምክታልኩም አዚና ነመስግን ሰላም